سلام كراتي همينيكم لي سلامكم بزحت رفيل أنا سلامي እግዚአብሔር አምላክ ተመስገን ይሁን ከምት ሰላሚ ድማ ሰላም ትሉልይ በዓልቲ ሙሉእ ተስፋየ ባርከስ ድማ ዓልቲ ደሪአኩም ብፍላይ ጀመርታ ሓድሽ ዩቲዩብ ሓደ ነገር ይጠቅመኩም እዩ ኣነ ካብ ተዓዘብክዎ ወይ ኣነ ካብ ተምሃርክዎ ከካፍለኩም ኢለየ መፅአኒ ይኹንና ሰብስክራይብ ገርኩም ቤተሰበይ ኣሕዋተይ መሓዝተይ ዝኾንኩም ክሳብ ሕዚ ብጣዕሚ እየ ለመስግን ሰብስክራይብ ገርኩም ዝድምፂ እዚ ዝስማዓኩም ድማ እዛ ቪድዮ ተኸፍቱ ሰብስክራይብ ገሩ ላይክ ምግባር ኣይትረስዑ ሰብስክራይብ ዝገርኩም ክሳብ ሕዚ ግን ብጣዕሚ እየ ለመስግን እምበር ሎማዓልቲ ኣነ ካብ ተዓዘብክዎ ሓደ ትዕዝብተይ የናኻትኩም ከብል ኢለ መፅአ ኣጋጣሚ ቀጥታ ከሊፍ ከኣቱ ተዓፂሊ ቪዲዮ ይፍልልዎ ከኣቱ ተዓፂ ስለለኹ ሓደ ነገር ምፍታሽ ገለ ጀሚረ ማለት እዩ እንታይ ክገብር ነይሩኒ እንታይ ክገብረለን ድሕሪ ሕዚ ኣምባል ማለት እዩ ነዚ ዩቲዩብ ንኸፍት ለና ኣብዚ ሕዚ ሰዓት ኣብ 2-3 ወርሒ ብፍላይ ከመይ ጌርና ሰብስክራይብ ንእክብ ከመይ ጌርና ሰዓት ንመልእ ጥራሕ ኢና ድዩና እምበ ዝተፈላለዩ መፅናዕትታት ፈትሽና ሰርችና ገበርና ለድልየና ነገር ገለ ፅኒዕና መፂና ተንኾን ነርና ሓደ ከም ኣብነት ኣነ ከምታ ኣነ ረኺበዮ እኒኣኹ ሕዚ ኣይምተዓፀኹኝ ነይረ ብዙሕ ከፅንዖ ዝግበአን ነገር ናሃለየስ ኢለ ጥራሕ ዘው ኢለና ኣትኹ ስለነበርኩ የጋ ተረኺቡ ዓፂኑና ኣብ ትርፊ ሰዓትና ከምዚኣ ከይትኾንስ እንታይ ትገብሩ ከይሕሸኒ ኢልና ክንፈልጥ እንድሕር ደሊና ሰርች ጌርና ዝደለናዮ ነገር ሎሚ ኣብ ዩቲዩብ በቐሊሉ ክንረኽቦ ንኽእል ኢና ማለት እዩና ኣነ ሕዚ ኣጋጣሚ ሰዓት ስለረኸብኩ ትልብል ኣትየ ነበርኩ እስኪ ሓደ ነገር ክመሃር ካብ ጌጋይ እንታይ ስለገበርኩ ከምኡ እንታይ ክገብረለን ገለ ላማስል ኣተኹ ማለት እዩ ዝተዓዘብክዎ ሓደ ነገር እንድሕር ሃልዩ ስዊድና ኢና ሓዚ በቃ ላብ ላይ ጥራሕ ንኣቱ ኣዋጊዕና ምሽ ሰብስክራይብ ንእክብ ዶን ንገብሮ ትውዳእ ንወፅእ ገለ እሱ ጥራሕ ግን እኽል ይኹን ዩቲዩብ ቀንዲ ኣብ ዛዕባ ትሒዝካዮ ዝመፅእኻ ሎ መዓልቲ ቪድዮ ለውረድካ ይኹን ዋላ ላይ ብላዕተኻ ይኹን ዛዕባ ትሒዝካዮ ዝመፅእኻ ኣብ 3 ቦታ ክትተቐምጥ ይልደሊ ኣሕና ድማ ኣብ 3 ቦታ ይኾነ ኣብ ሓንቲ ቦታ እውን ኣቕሚጥና ይንፈልጢ ከም ኣብነት ኣነ ሰላም ኢለ ልኣቲ ወይ ከዓ ሃይ ጥራሕ ኢለ ልኣቲ ኣብ ሓንቲ ቦታ ማለት እዩ ግዴታ ግን ኣብ ታይትልና ኣብ ዲስክሪፕሽን ግዴታ ርእሲ ክነቕምጠሉ እኒአና ከም ኣብነት ኣብዚ ኣብ ልኣቲ ከይርአኩም ስለለየእትወኒ ንኣብነት ኣብዚ እኒኣ ኣብዚ 3 ነጥብታት ተጠቅጥሙ እዚኣ ስራሕኮ ቪድያ ኣብዚ ኤዲት መንገሩ ማለት እዩ ላይቭ ንኣትኸለና ግዴታ ኣብዚ ታይትልና ኣዛዚያ ናይ ቢሮ ምልክት እኒኣ እዚኣ ንዞዚ ኒው ፕሮፋይል ጌረይ እኒኦ ኸኣነ ንኡ ኣርእስቲ ንገብረሉ ታብኣ ዝገበርናያ ርእሲ ድማ ኣዚኣ ኣዛ ታይትል ትብል ንገብራ ማለት እዩ ኣብዚ ኣብ ዲስክሪፕሽን ከዓ ንኣብነት ሎ መዓልቲ ብዛዕባ ፍቕርን ሓዳርን ወይ ከዓ ብዛዕባ ከመይድና ፍቕርና ክነጠናኽሮ ንኽእል ገለ ዝብል ርእሲ እንድሕር ሒዝና መፂና ኣብዚኣ ድማ ብዛዕባ እታ ቪድዮ ኣነ ሕዚ ኢለየቶ ርእሲ እኒአ ጌረዮ እኒኦ ስለዝሰልቸወኒ ብዝኾነ ግን ብዛዕባ ትሕዝቶ ናይ ቪድዮ ኢኻ ብተወሰነ መልክዑ ኣብዚ ዲስክሪፕሽን ድብል ትፅሕፍ ማለት እዩ ታይትል ከዓ ኣብዚ ርእሲ ማለት እዩ ካብኡ እዚኣ እዛ ናይ ቢሮ ምልክት ግዴታ እዚአን 3 እየን ኣቐዲምና መዓልታዊ ክንኣቱ ከለና ቀሊል እዩ ንኣብነት ከምዛ ፎቶ እዚኣ ኣዘጋጂና ንውዕል እሞ ካብኡ ክንኣቱ ከለና ላይቭ ኣብዛ ታይትል ዝፅሕፋ ኮፒ ኢልና ድማ ኣብዛ ዲስክሪፕሽን ትብል ኣብዚኣ ዝፅሓፍናያ ኣብዛ ዲስክሪፕሽን ትብል ነቕምጣ ማለት እዩ መዓልታዊ ተኮይኑ ኣየድክሚ ኣነ ብጣዕሚ ዝተዓዘብክዎ ነገር እንድሕር ሃልዩ ኮይኑ መዓልታዊ ለይገብሮ ስለነበርኩ ብጣዕሚ ብዙሕ ቪድዮ ተኣኪቡ ሓሲብኩም ዲኹም እስካብ 4,000 ሰብስክራይብ እስካብ 4,000 ሰዓት ትመልኡ ኣድሰንስ ክትመልኡ ከለኹም ዩቲዩብ እናቐበለኩም ግዴታ ከም ክትሰርሕዎ ርእሲ ሕዚ መዓልታዊ ንኣቶ ተዘይጌርና ብጣዕሚ መሰልቸው ከም ኣነ ሕዚ ሕሰብዎማ ሕዚ ኣነ እዚ ተወሰነ ሞኪረኒ ይኽሎ ምቕነ ማለት እዩ ነስተኻኽልኩ ኣብቲ ናይ ፎቶ ንገብሮ ሓና ፍየሪ ወይ ከዓ ፎቶ ገለ ኢና ነቕምጥ ግዴታ ግን ኣርእስቲ ኣብኡ ክነቕምጦ እኒአና ኣብ ታይትል ክነቕምጦ እኒአና ኣብ ዲስክሪፕሽን ማለት እዩ ተወሰነ እኒኦ ዝለቕመጥክዎ ፅሒፈ እንደገና ከምኡ ጌረ ከዓ ኣብዙ ማለት እዩ ከምቲ ትሪእይዎ ኣለኹም ሕዚ ሰዓት ስለረኸብኩ እየ እዚአን ተወሰና ሰሪሐ እምበ ኣብዚ እኒኦ ረእይዎ እዚ ፍየርታት ጌረዮ ይኹን እዚ ዝሕቢ ከምዚ ኢና ንጥቀም
ግን ዩቲዩብ ከምዚ ኣይቕበለና ይዝርእስ እዚውን ሰላም ስለልበልና ሃይ ስለልበልና ፕሊዝ ሰብስክራይብ ጎር ስለልበልና ኣርእስተ ኣይኾነይ ዩቲዩብ ብዛዕባ ትሒዝካዮ መፂኻ እኒኢኻ ሎመዓልቲ ብዛዕባውን ትሕዝትኡን ሒዝካ ክትኣቱ እምበይ ንሕርሶ ኢልካ ኮይንካ ብዛዕባ እንታይ ከም ትብለካ ወይ እንታይ ከም ትገብር ለካ ክፈልጠካ ወይ ከገምግመካ ስለዘይኽእል ክቕበለና ይኽእል ማለት እዩ ግዴታ ዩቲዩብ ዝተቐበለን ሰባት ወይ ዝተቐበሎም ሰባት ትሕተቱ እዚ ሕግታት እዚ ከየማልኡ ብምንም ተኣምር ክቕበሎም ኣይኽእል ዩቲዩብ ማለት እዩ ስለዚ ከይበዝሐና ሕሰቡ ናተይ ሕዚ ልዕሊ 100 ገለይ የለኒ 100 ገለይ ግን እዚ ብምሉእ መዓዝ ክሰርሖ ሓሲብኩም ወዲያም እዚ ሰብስክራይብ ብሩኻት ላይክ እንኳዕ ኣብፅሐና ገለ በላይ ለውዛት ኣተይን ይኽትርእይዎ ኣለኹም ዚታት ብምሉእ ሳከቲ ብምሉእ እዚ ደምሲሰ ካልእ ይኽሰርሐሉ ሓሲብኩም ወዲኹም 200-300 ቪድዮ እንድሕር ሰሪሕካሲ ግዴታ ኣብታ ናይ ፎቶ ኣብቲ ታይትል ኣብቲ ዲስክሪፕሽን ክትፅሕፍ ብጣዕሚ ለሰልቺ ብጣዕሚ ማለት እዩ ስለዚ ኣብዚኣ ብጣዕሚ ክነስተውዕለልና ይግባእ ሕሰብዎ ዝኩሉ እዚ ዝስራሕ እኒአኒ ማእዚ ክሰርሖ እንግዲህ ኣደይ ትፍለጠለ እዩ ሃመይ ሃም ዝሰልችወኒ ክነግረኩም ይኽእል እዩ ብጣዕሚ ሰልቺኒ ብጣዕሚ እየ ተናሲሐ ምክንያቱ መዓልታዊ ናስራሕ ክውን ነይረ ተዝኾን ነይረ ኣይመሰልችየኒ ነይሩና እዚአን ተወሰነ ጥራሕ የብል ተወሰነ መልክዑ እዚውን ጌጋ ይህሊ ይኾን ግን ሞኪረ እሱውን ብጣዕሚ መድከሚ ብጣዕሚ መሰልቸዊ ነስሑ ክወፀለይ ኣይከኣለይ ምክንያቱ ኣብ መዓልቲ ሓንቲ ስለዘይተድክም ሰሪሕና ክነኣቱ ይግበአናና እዚኣ ብጣዕሚ ትጠቕመኩም ትኾን እያ ኢለ ስለዝሓሰብኩ እየ ከካፍለኩም ኢለ መፅአና ንዩቲዩብ ቻነል ላይ ሓደሽቲ ዝኾንኩም ሰብስክራይብ ብምግባር ቤተሰብ ይኹኑ እና ብጣዕሚ እየ ልመስግን ክጠቕመኩም ድማ ተስፋ ይገብር ማለት እዩ ሰላም ሰናይ ንዓኹም ይኹን ባይ